ሰላም፣ ከመይ ትውዕሉ? ሰላም፣ ከመይ ተምስዩ ዝኸበርኩም ተኸታተልትና? ንሎሚ ምሸት ዝተዳለወ ዜና ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃነ። ብኣርእስታቱ ክጅምር። ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ተዛዚሙ። ኣዛዚ ሓይሊ ኣየር ንተሳተፍቲ ጽምብል ብሩራዊ ኢዮቤልዩ ሳዋ ሰሚናር ኣካይዶም። ኣማኻሪ ፕሬዚደንት ኣቶ የማነ ገብረኣብ ንኤርትራውያን ተቐማጦ ኖርወይ ሰሚናር ኣካይዱ። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ኣብ መባእታዊ ሰነድ ቅዋማዊ ኣዋጅ ከቲሞም። ኣብ ኣሜሪካ ብመጥቃዕቲ ፎኪስ ብረት ብውሑዱ 29 ሰባት ተቐቲሎም። ኢራን ኣብ ወሽመጥ ዓረብ ካልኣይቲ ናይ ንግዲ መርከብ ከም ዝሓዘት ኣፍሊጣ። ዝርዝር ዜና። ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ብ2 ነሓሰ ብወግዒ ዝተኸፍተ ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ሎም ሰንበት 4 ነሓሰ ኣማሲኡ ተዛዚሙ። ኣብዚ ምምራቕ ኣባላት መበል 32 ዙርያ ሃገራዊ ኣገልግሎትን 10ይ ኮርስ ማሞስን ዘጠቓለለ ድርብ ጽምብል ካብ ውሽጢ ሃገርን ወጻእን ዝመጹ ብኣሽሓት ዝቑጸሩ ዜጋታት ተሳቲፎሞ። እቲ ንሰለስተ መዓልታት ዝቐጸለ ጽምብል ንብቕዓት ናይቶም ሳዋ ኣብ ጉዕዞ 25 ዓመታት ዘፍረየቶም መንእሰያት ኣብ ኩሉ መዳያት መኸተን ልምዓትን ብዝምስክር ወተሃደራውን ስነ ጥበባውን መሰናድኦታት፣ ከምኡ እውን ንጉዕዞ ማእከል ህንጸት መንእሰያት ካብ ግዜ ሓርነታዊ ቃልሲ ብሓፈሻ፣ ምምስራት ማእከል ስልጠና ሓይልታት ምክልኻል ኤርትራ ሳዋ ድማ ብፍላይ ዘንጸባርቕ ኤግዚቢሽን ዘጠቓለለ ነይሩ። ብዘይካዚ ንተራን ኣገዳስነትን መደብ ሃገራዊ ኣገልግሎትን ኣበርክቶ ሳዋ ከም ማእከል ትምህርታውን ሞያውን ስልጠናታትን ዝገልጽ ሰሚናራት፣ መመረቕታ ንምውሓስ ልኡላውነትን ሃገርን ዝኽርታት ወራሲ ወለዶን ዘዘንትዋ ክልተ መጻሕፍቲ፣ ከምኡ እውን ካልእ ኣዘናጋዕን መሃርን መደባት ኣካል ናይቲ ጽምብል ነይሩ። ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ንተሳተፍቲ ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ኣበርክቶን ተመክሮን ሃገራዊ ኣገልግሎት ዘተኮረ ሰሚናር ሂቡ። ኣብቲ ብ3 ነሓሰ ዝተኻየደ ሰሚናር ሜጀር ጀነራል ተኽላይ ኣብ ግዜ ብረታዊ ቃልሲ ዝተኾስኮሰ ብልዑል ተወፋይነት ብዕጽፍታት ዝራባሕ ዕማም ናይ ምስልሳል ክብርታትና ድሕሪ ናጽነት እውን ቀጻልነቱ ኣብ መደባት ህንጸት ሃገር ክወሓስ ግድን ኮይኑ ስለ ዝተረኽበ መንግስቲ ኤርትራ ኣብ 1994 ሃገራዊ ኣገልግሎት ከም ዝኣወጀ ብምዝካር፣ እቲ መደብ ቀጻሊ ብዝግበረሉ ምክትታልን ወፍርን ኣብዚ ሕጂ በጺሕዎ ዘሎ ደረጃ ምዕባለን ስፍሓትን ከም ዝበጽሐ ገሊጹ። ምጅማር መደብ ሃገራዊ ኣገልግሎት ንስለ ሰብኣዊ ክብረትን ኤርትራዊ መንነትን ካብ ዝተወስዱ ተበግሶታት እቲ ዝዓዘዘ ምዃኑ ዝጠቐሰ ሜጀር ጀነራል ተኽላይ፣ ከም ሃገርን ህዝብን ልኡላውነትና፣ ህላዌናን ኣገዳሲ ቦታናን ንምውሓስ ዘካየድናዮ ቃልስን ዝተመዝገበ ዓወትን ህያው ምስክር ውጽኢት ሃገራዊ ኣገልግሎት ኣብ ዝሓለፈ 25 ዓመታት ከም ዝኾነ ኣብሪሁ። ንስለ ሃገሩን ህዝቡን ዝውፈ፣ ካብ ጸቢብ ትሕተ ሃገራዊ ኣተሓሳስባታት ናጻ ዝኾነ ንቑሕ መንእሰይ ዝሃነጸ መደብ ሃገራዊ ኣገልግሎት፣ ንሓያሎ ሃገራት ዘሳቕይን ዘድምይን ዘሎ ወገናዊ ኣረኣእያታት ኣብ ምቅላስን ስኒትን ምትእምማንን ኣብ ምኹስኳስን ዘለዎ ኣስተዋጽኦ እቲ ፍሩይ ውጽኢቱ ከም ዝኾነ ኣረዲኡ። ስለ ኤርትራዊ ክብረት ብተወፋይነትን ጅግንነትን ዝሓለፉ መንእሰያትና ሕጂ ይኹን ጽባሕ ሕላገትና እዮም ዝበለ ሜጀር ጀነራል ተኽላይ ሃብተስላሴ ኣብ መወዳእታ፣ ሕብረተሰብ ኤርትራ ንዓወት ናይዚ መደብ ንዝገበሮ ረዚን ሓላፍነታዊ ኣበርክቶ ሞጒሱ። እዚ ከምዚ ኢሉ እንከሎ፣ ተሳታፍነት ደቂ ኣንስትዮ ኤርትራ ኣብ ሃገራዊ ኣገልግሎት ብዝምልከት ሰሚናር ዘካየደት ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ካብ ቀዳማይ ክሳብ 32 ዙርያታት ናይ ዝተሳተፋ ደቂ ኣንስትዮ ቁጽሪ ኣስታት 127,000 ምዃኑ፣ እዚ ድማ 21 ሚእታዊት ናይ ጠቕላላ ብዝሒ ተሳተፍቲ ከም ዝሽፍን፣ ምስናይ ኩሉ መዳያት ዝገበረኦን ዝገብሮ ዘለዋን ኣበርክቶ ሰፊሕ መግለጺ ኣቕሪባ። ኣዛዚ ወተሃደራዊ ኣካዳሚ ሌተናል ኮሎኔል ዳዊት ምሕረተኣብ ድማ፣ ሳዋ መደበር ምህሮን ረቂቕ ሓይልን ዘርእስቱ ሰሚናር ከም ዘቕረበ ወኪላት ኤሪና ሓቢሮም። ኣማኻሪ ፕሬዚደንት ኣቶ የማነ ገብረኣብ ብ3 ነሓሰ ንኤርትራውያን ተቐማጦ ኖርወይ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ ሰፊሕ መግለጺ ሂቡ። ኣቲናዮ ዘለና ሓድሽ መዋእል ብሓይሊ መኸተን ጽንዓትን ህዝቢ፣ መንግስትን ሰራዊትን ኤርትራ ዳግማይ ዝተንጸባረቐ ምዃኑ ዝሓበረ ኣቶ የማነ፣ ተተሓሒዝናዮ ኣብ ዘለና መስርሕ ህንጸት ሃንቀውታ ህዝባ እተማልእ ብልጽግቲ ሃገር፣ ምሉእ ምትእምማን ኣብ ህዝብና፣ ብቕዓትናን ውሽጣዊ ጸጋታትናን ከም ዝኾነ ኣብሪሁ። ኣቶ የማነ ኣስዒቡ፣ ብፍልጠትን ሞያን ዝተሃንጸ ሕብረተሰብ እምነ ኩርናዕ ቁጠባዊ ዕብየት ስለ ዝኾነ፣ ልምዓታዊ ቀዳምነት ኤርትራ ምስልጣንን ምምዕባልን ሰባዊ ጸጋታቱ ከምኡ እውን ንዘሎ ዓቕምታት ብግቡእ ወዲብካ ብኣድማዕነት ናብ ሃገራዊ መዓላ ምውዓል ምዃኑ ብምጥቃስ፣ ኣብ ወጻኢ ዝነብሩ ዜጋታት በብሞያኦም ንሃገር ዝገብርዎ ኣበርክቶ ከዕዝዙ ኣዘኻኺሩ። ብዘይካዚ ኣቶ የማነ፣ ኣብ መዳያት ትሕተ ቅርጺ፣ ማሕበራዊ ኣገልግሎት፣ ፖለቲካውን ዲፕሎማስያውን ንጥፈታት፣ ምሕያል ህዝባዊ ውዳቤታት፣ ተራ ኣብ ወጻኢ ዝቕመጡ ኤርትራውያንን ምድልዳል ዓቕሚ ሰብ ዲፕሎማስያዊ ማእከላትን ኣብ ዝብሉ ዛዕባታት ሰፊሕ መብርሂ ድሕሪ ምሃብ፣ ካብ ተሳተፍቲ ንዝቐረበ ሕቶታት መሊሱ። ኣብቲ ሰሚናር፣ ሓላፊ ህዝባውን ኮማውን ጉዳያት ኣብ ሃገራት ስካንዲናቭያ ኣቶ ሲራክ ባህልቢ፣ ንውሽጣዊ ውዳቤን ኣሰራርሓን ዲፕሎማስያዊ ማእከላት ኣብ ሃገራት ስካንዲናቭያን ዝምልከት ተወሳኺ ሓበሬታ ኣቕሪቡ። እዚ ከምዚ ኢሉ እንከሎ፣ ኣብ ኖርዌይ ዝርከቡ ኣባላት ዝተፈላለያ ዙርያታት ሃገራዊ ኣገልግሎት ብባህላውን ስነ ጥበባውን መሰናድኦታት ዝተሰነየ መበል 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ከም ዝጸንበሉ ካብቲ ቦታ ዝበጽሐና ሓበሬታ ኣነጺሩ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ጸጋታት ዓሳ ንምብራኽ ብመሰረት ዝወጸ መደብ፣ ካብተን ኣብቲ ዞባ ዝርከባ 18 ዲጋታት ኣብተን 12 ዓሳታት ናይ ምርባሕ ንጥፈታት ይሰላሰል ኣሎ። ንጸብጻብ ወኪል ኤሪና ተስፋ ሚካኤል ገብረየስ ሻም ተወልደ። ሚኒስትሪ ሃብቲ ባሕሪ ኣፍልጦን ኣገዳስነትን ምምጋብ ዓሳ ኣብ ገጠራት ንምዕባይ ብዘውጽኦ ውጥን ምሕደራ ጸጋታት ዓሳ፣ ኣብ ዞባ ዓንሰባ ማሕበራት ተራድኦ ተመስሪተን ንጥፈታተን ኣብ ምስልሳል ከም ዝርከባ ተሓቢሩ። ብመሰረት'ቲ ንትግባረ ዝተሓንጸጸ ውጥን፣ ኣብ ዲጋታት ሙሻን ዒላ በርዕድን ብጠቕላላ 28 ዝኣባላተን ክልተ ማሕበራት ተራድኦ ተመስሪተን፣ ኣብ ምርግጋጽ ውሕስነት መግብን ዝተመጣጠነ መኣዛዊ ትሕዝቶ መግብን ንስድራ ቤታት ንምቕራብ፣ ኣታዊታት ንምዕባይ፣ ከምኡውን ውሕሉል ምሕደራ ተፈጥሮኣዊ ጸጋታት ንምስራጽ ምዃኑ ኣወሃሃድቲ ፕሮጀክት ኣቶ ማሕሙድ እድሪስ ገሊጹ። እቲ ተበጋጊሱ ዘሎ ፕሮጀክት ኣብ ርሑቕ ገጠራት ኣብ ጥቓ ዲጋ ንዝርከቡ ስድራ ቤታት፣ መንእሰያት፣ ደቂ ኣንስትዮን ብደቂ ኣንስትዮ ዝምርሓ ስድራ ቤታትን ኣተኩሮ ዝገበረ ኮይኑ፣ ድሮ ማሕበራት ተራድኦ ተመስሪተን ኣብ ምልላይ ዲጋታትን ዓሳታትን ከም ዝርከባ፣ ኣብ ቀረባ መጻኢ ድማ ስልጠናታት ተወዲቡ ምሉእ ዕጥቂ ክወሃብ ምዃኑ ክፍለጥ ተኻኢሉ ኣሎ። ኣብ ዞባ ዓንሰባ ሓላፊ ጨንፈር ሃብቲ ባሕሪ ኣቶ መሓሪ ሃብተገርግሽ ብዛዕባ እዚ ኣብ ዝሃቦ መብርሂ፣ ካብተን ኣብ ዞባ ዓንሰባ ዝርከባ 18 ዲጋታት፣ ኣብተን 12 ዓሳታት ናይ ምርባሕ ንጥፈታት ይሰላሰል ከም ዘሎ ብምጥቃስ፣ ኣብተን ዝተረፋ እውን ክካየድ ምዃኑ ሓቢሩ። ኣባላት ማሕበራት ተራድኦ ብወገኖም፣ መንግስቲ ነብሶም ክኽእሉ ንዝገብሮ ዘሎ ንጥፈታት ብምምጓስ፣ ኣብ ጸጋታት ዓሳ ዘለዎም ርድኢት ብምስፋሕ፣ ምስ ኩሎም መሻርኽቲ ተወሃሂዶም ክሰርሑ ምዃኖም ኣፍሊጦም። ኣብቲ ካብ 2017 ክሳብ 2023 ዝቕጽል ውጥን፣ ብሃገር ደረጃ 17,500 ስድራ ቤታት ተረባሕቲ ክኾና መደብ ከም ዘሎ ኣብቲ ኣጋጣሚ ተገሊጹ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ዜና ወጻኢ። ንሱዳን ዝመርሕ ዘሎ መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ሎሚ ኣብ ካርቱም ኣብ መባእታዊ ሰነድ ቅዋማዊ ኣዋጅ ከቲሞም። እዚ ብክልቲኦም ወገናት ታሪኻዊ ተባሂሉ ዝተጠቕሰ ስምምዕ መቐጸልታ ናይቲ ዝሓለፈ ወርሒ ሓምለ ኣብ ጉዳይ ምቕርሐ ስልጣን ዝተበጽሐ ስምምዕ ምዃኑ ማዕከናት ዜና ኣቃሊሐን። እዚ ሓድሽ ስምምዕ ዝመጽእ 17 ነሓሰ ክልቲኦም ወገናት ናይ መወዳእታ ክታሞም ከንብሩሉ፣ ብኡ መሰረት ድማ 18 ነሓሰ ምቋም ልኡላዊ ባይቶ ክእወጅ ትጽቢት ከም ዝግበር ይሕበር። ብዘይካዚ 20 ነሓሰ ሓድሽ ቀዳማይ ሚኒስተር ክስየም፣ 28 ነሓሰ ድማ ካቢነ ሚኒስተራት ክርቋሕ ትጽቢት ከም ዝግበር ቅርበት ዘለዎም ወገናት ይገልጹ። ብተወሳኺ እቲ ሓድሽ ካቢነን ልኡላዊ ባይቶን ዕለት 1 መስከረም ክራኸቡ ከም ዝኽእሉ ተኣሚቱ ኣሎ። እዚ ሓድሽ ስምምዕ መሰጋገሪ መንግስቲ ሱዳን ንምምስራት ዝሓሸ ባይታ ከጣጥሕ ከም ዝኽእል ይሕበር። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቓወምቲ ሓይልታትን ንልዕሊ ኣርባዕተ ኣዋርሕ ንዝቐጸለ ዘይምርድዳእ ንምፍታሕ ብ5 ሓምለ ኣብ ጉዳይ ንመሰጋገሪ እዋን ዘገልግል መቕርሐ ስልጣንን ምቋም ልኡላዊ ባይቶን ኣብ ኣፈናዊ ስምምዕ ብምብጻሕ ብ17 ሓምለ ከም ዝኸተምሉ ይዝከር። ሓለዋ ባሕሪ ኢራን ኣብ ወሽመጥ ዓረብ ኣብ ምጉዓዝ ዘይሕጋዊ ነዳዲ ክትነጥፍ ከም ዝጸንሓቶ ንዝገለጻ ናይ ንግዲ መርከብ ኣብዚ ሳልስቲ እዚ ከም ዝሓዛ ኣፍሊጡ። እዛ ዛጊት ናይ መን ምዃና ዘይተፈልጠት መርከብ ካብ ኢራን ብዘይሕጋዊ መገዲ ዝወፀ 700,000 ሊትሮ ነዳዲ ጽዒና ምንባራ ዝገለጸ ሓለዋ ባሕሪ ኢራን መንነቶም ዘይተገልጹ ሸውዓተ ሰራሕተኛታታ ተቐይዶም ከም ዘለዉ ሓቢሩ። ኢራን ኣብቲ ከባቢ ነዳዲ ዝጸዓነት መርከብ ከም ክትዓግት ምስታ ዝሓለፈ ወርሒ ሓምለ ዝዓገተታ ናይ ብሪጣንያ መርከብ ደሚርካ ንኻልኣይ ግዜ እዩ። እዚ ሓድሽ ፍጻሜ ነቲ ኣብ ወሽመጥ ዓረብ ተኸሲቱ ዘሎ ጸጥታዊ ወጥሪ መሊሱ ከጋድዶ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ኢራን ኣብ ዘይሕጋዊ ንግዲ ተዋፊራ ምንባራ ዝገለጸታ ባንዴራ ብሪጣንያ ተንበልብል ንዝነበረት መርከብ ንግዲ ኣብ መፋርቕ ዝሓለፈ ወርሒ ሓምለ ከም ዝዓገተትን ክሳብ ሕጂ ኣብ ትሕቲኣ ከም ዘላን ጸብጻባት የረድኡ። እቲ ስጉምቲ መልሲ ግብሪ ናይቲ ኣብ መጻብቦ ጀበል ጣርቕ ብሓለዋ ባሕሪ ብሪጣንያ ኣብ ልዕሊ መርከባ ዝተወስደ ተመሳሳሊ ስጉምቲ ምዃኑ እያ ኢራን ክትገልጽ ጸኒሓ። ኣሜሪካ ኣብ ኤስያ ሚሳይል ንምትካል ዘለዋ ውጥን ንዓለም ኣብ ሓድሽ ጸጥታዊ ወጥሪ ዘእቱ ምዃኑ ሩስያ ወቒሳ። ሩስያ ነዚ ዝሓበረት ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሃገሩ ኣብ ኤስያ ናይ ማእከላይ ርሕቀት ሚሳይላት ክትተክል መደብ ከም ዘለዋ ኣብዚ ሳልስቲ እዚ ድሕሪ ዘውጽኣቶ መግለጺ እዩ። እቲ ውጥን ነቲ ዞባ ጥራይ ዘይኮነ ብደረጃ ዓለም ጸጥታዊ ስግኣት ከም ዝፈጥር ዝሓበረት ሩስያ ኣብ ተግባር ከይውዕል ጸዊዓ ኣላ። ኣሜሪካ ኣብ ኤስያ ሚሳይላት ክትተክል መደብ ከም ዘለዋ ትሕብር ዘላ ካብቲ ቅድሚ 30 ዓመታት ምስ ሩስያ ዝኣተወቶ ምምዕባል ናይ ማእከላይ ርሕቀት ሚሳይል ዝኽልክል ውዕል ድሕሪ ምስሓባ እዩ። ፕሬዚደንት ትራምፕ ሃገሩ ካብቲ ኣብ 1987 ዝተኸተመ ውዕል ብወግዒ ከም ዘንሰሓበት ብ2 ነሓሰ ከም ዝሓበረ ኣይርሳዕን። ሩስያ ብወገና ቅድሚ ገለ ኣዋርሕ ነቲ ውዕል ከም ዘወንዘፈቶ ጸብጻባት ይሕብሩ። ክልቲአን ሃገራት ብምጥሓስ እቲ ስምምዕ ነንሓድሕደን ክወቃቐሳ ከም ዝጸንሓ ይግለጽ። ማእከል ጠፈራዊ ምርምር ኣሜሪካ ማለት ናሳ GJ357 ዝሰመያ ሓዳስ ኮኸብን ኣብ ዙርያ ዝሕንበባ ፕላኔታትን ከም ዝረኸበ ብ2 ነሓሰ ኣፍሊጡ። ሓንቲ ካብዘን ኣብ ዙርያ ናይታ ኮኸብ ዑደት ዝገብራ ፕላኔታት ፍጡር ክነብራ ዓብዪ ተኽእሎ ከም ዘለዋ ናሳ ወሲኹ ኣፍሊጡ። እቲ ርኽበት ኣብ ዙርያ ምድሪ ብዝርከብን ኣብ ምድላይ ሓደስቲ ፕላኔታትን ከዋኽብትን ዝነጥፍን ታስ ዝጽዋዕ ቴሌስኮፕ ከም ተረጋገጸ ተሓቢሩ። ዛጊት ብዝተኻየደ መጽናዕቲ እታ ፍጡር ክነብረላ ተኽእሎታት ከም ዘለዋ ዝተገልጸት ፕላኔት ኣስታት 31 ዓመታት ብርሃን ማለት ላይት ይርስ ካብ ምድሪ ርሒቓ ትርከብ ክትከውን እንከላ ካብ ምድሪ ድማ ብኣስታት ሽዱሽተ ዕጽፊ ከም እትዓቢ ናሳ ኣረዲኡ። ዝኸበርኩም ተኸታተልትና ንሎም ምሸት ዝተዳለወ ዜና ትግርኛ በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ ምሸት።